ኣርእስተ ዜና። ኣብ ከተማ ናቕፋ ዝተዋደደ ፕሮጀክት ጽሩይ ማይ ተመሪቑ። 19 ኣዴታት ንኡስ ዞባ ሓልሓል ኣብ ማትሪክ ተሳቲፈን። ኣብ ዓረዛ ኣፍልጦ መንእሰያት ተምሃሮ ኣብ ሕጊ ክብ ንምባል ኣስተምህሮ ተዋሂቡ። ኣብ ጊኒ ብዝተወልዐ ግጭት ብውሕዱ 10 ሰባት ከም ዝተቐትሉ ተሓቢሩ። ኣብ ኮሎምቢያ ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 23 ሰባት ሞይቶም ተባሂሉ። ዜና ብዝርዝር። ኣብ ከተማ ናቕፋ ዝተዋደደ ፕሮጀክት ጽሩይ ዝስተ ማይ ብ21 መጋቢት ተመሪቑ ኣገልግሎት ክህብ ጀሚሩ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ብሪጋደር ጀነራል ተኽለ ልብሱን ዝተረኽብሉ ስነ ስርዓት ምምራቕ፣ ኣመሓዳሪ ዞባ ናቕፋ ኣቶ ያዕቆብ ኢድሪስ ኣብ ዘስምዖ ቃል፣ ንኣገዳስነት ናይቲ ፕሮጀክት ኣብ ማሕበረ ቁጠባውን ጥዕናውን መዳያት ብምግላጽ፣ እቲ ፕሮጀክት ንዝነውሐ ግዜ ኣገልግሎት ምእንቲ ክህብ ህዝቢ ብውሕልነት ክጥቀመሉን ብግቡእ ክዕቅቦን ተላብዩ። ኣቶ ያዕቆብ ኣስዒቡ፣ ኣብ ትግባረ ናይቲ ፕሮጀክት ኣስተዋጽኦ ንዝገበሩ ኣካላት ከምኡውን ንኣበርክቶ ነበርቲ ናቕፋ ምስጋና ኣቕሪቡ። ተቐማጦ ከተማ ናቕፋ ኣብ ዝሃብዎ ርእይቶ፣ ምስ ምንቁልቋል ትሕተ ባይታዊ ማይን ጨዋማነትን ዝርካቡ ትሕዝቶን ጸገም ጽሩይ ዝስተ ማይ ከም ዝነበሮም ብምግላጽ፣ እቲ ፕሮጀክት ነዚ ዝፈትሕ ብምዃኑ ካብኦም ዝሕተት ዘበለ ንምምላእ ድልውነቶም ኣረጋጊጾም። ብኻልእ ወገን ድማ፣ ኣብ ንኡስ ዞባ ናቕፋ ዝነጥፉ ሰራሕተኛታት ዝተፈላለያ ትካላት፣ ብምኽንያት ዝኽሪ መበል 43 ዓመት ምሕራር ከተማ ናቕፋ፣ 66,000 ናቕፋ ብምውጻእ ን11 ጽጉማት ስድራ ቤታት ሓገዝ ኣበርኪቶም። ኣብቲ ሚኒስትር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብ ዝተረኸበትሉ ናይ ምርኻብ ስነ ስርዓት፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ እቶም ሰራሕተኛታት ንዝወሰድዎ ተበግሶ መጒሱ። ኣብ ንኡስ ዞባ ሓልሓል ብሰንኪ መርዓን ማሕበራዊ ጸገማትን ንነዊሕ ዓመታት ካብ መኣዲ ትምህርቲ ርሒቐን ድሕሪ ምጽናሕ ናይ ምቕጻል ዕድላት ዝረኸባ 19 ኣዴታት ኣብ ናይ ሎሚ ዓመት ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ ተሳቲፈን። እዘን ካብ 24 ክሳብ 40 ዓመት ዝዕድሚአን ካብ ሓደ ክሳብ ሓሙሽተ ቆልዑ ዝወለዳ ኣዴታት ህርፋን ትምህርቲ ስለ ዝነበረን ነቲ ብኩነታት ሓዳርን ካልእ ጸገማትን ዝተሰናኸለ ድሌተን ንምርዋይ ዝወሰድኦ ተበግሶ ሰናይ ድሌት መጻምድተንን ወለደንን ተሓዊስዎ ናይ 12 ክፍሊ ትምህርተን ኣብ መለብሶ ብምዝዛም ናብ ሓጋዝ ተጓዒዘን እየን ተፈቲነን። ድሌትን ተበግሶን እንተሎ ኩሉ ይከኣል እዩ ዝበለት ኣደ ክልተ ቆልዑ ወይዘሮ ኑዕማ መሓመድ ኑር፣ ብዝተፈላለየ ምኽንያት ኣብቲ ግቡእ ዕድሚኣ ክትመሃር ዕድል ስለ ዘይረኸበት፣ ብመደብ ዓርዮት ኣብ መለብሶ ክሳብ 12 ክፍሊ ከም ዝተማህረት ብምግላጽ፣ ናይ 12 ክፍሊ ትምህርቱ ኣብ ሳዋ ምስ ዛዘመ በዓል ቤታ ብሓባር ምፍታኖም ድርብ ረብሓን ዓወትን ከም ዝኾነ ኣረዲኣ። ኣደ ሓደ ቆልዓ ወይዘሮ ኑራ ኢብራሂም ዑመር ብወገና፣ ትምህርታ እናተኸታተለት በዓል ቤታ እኳ ብሞት እንተተፈልያ፣ ንዝነበራ ጸገም መነባብሮን መሪር ሓዘንን በዲሃ ካብ ደረጃ ምጽሓፍን ምንባብን ተበጊሳ ኣብ ሃገራዊ መልቀቂ ፈተና ክትሳተፍ ምብቅዓ እቲ ምስጢር ውሽጣዊ ድሌትን ተበግሶን ከምኡውን ምትሕብባር ኣካላት መንግስትን ወለድን ከም ዝኾነ ገሊጻ። ጓል 2 ወርሕን 10 መዓልትን ህጻን ሒዛ ዝተፈተነት ኣደ ሓሙሽተ ቆልዑ ወይዘሮ በኺታ ኢብራሂም ድማ፣ ብሰንኪ መርዓ ንዘቋረጸቶ ትምህርቲ ድሕሪ 12 ዓመት ከም ዝተመልሰቶ ብምሕባር፣ ብሓገዝ በዓል ቤታ ፍረ ጻዕራ ክትሓፍስ ምብቅዓ ከም ዘሐጎሳ ኣብሪሃ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ሓልሓል መምህር ዑስማን መሓመድ ኣድም ኣብ ዝሃቦ ሓበሬታ፣ እተን ኣዴታት መብዛሕትአን ንዓመታት ካብ ትምህርቲ ኣቋሪጸን ዝጸንሓ ምዃነን ጠቒሱ፣ ንኹሉ ጸገማትን ብድሆታትን ሓዳር ገጢመን ስለ ዝቐጸላ ግን ኣብ ሃገራዊ መልቀቂ ፈተና ክሳተፋ ከም ዝበቕዓ ኣነጺሩ። ፖሊስ ንኡስ ዞባ ዓረዛ መንእሰያት ተምሃሮ ጎኒ ጎኒ ስሩዕ ኣካደሚያዊ ትምህርቶም ኣፍልጦኦም ኣብ ሕግን ስነ ምግባርን ክብ ንምባል ዝዓለመ ኣስተምህሮ ሂቡ። ኣብቲ ብ13 መጋቢት ንተምሃሮ ማእከላይን ካልኣይን ደረጃ ዝተዋህበ ኣስተምህሮ፣ ኣዛዚ መደበር ፖሊስ ንኡስ ዞባ ኣቶ ሓሰብላ መሓመድ፣ ሓሓሊፉ ኣብ ዝረአ ሓደጋታት ተተኮስቲ፣ ምጥሓል ኣብ ዲጋታትን ዒላታትን ከምኡውን ዘይምኽባር ሕግታት ትራፊክን ቤት ትምህርትን ዘኸትሎ ዘሎ ሳዕቤናት ዘተኮረ ሰፊሕ መብርሂ ሂቡ። መንእሰያት ጠንቂ ሓደጋ ዝኾኑ ነገራት ክከላኸሉን ቅኑዕ ስነ ምግባር ከዘውትሩን ወለዲ ግቡእ ተርኦም ክጻወቱ ዘዘኻኸረ ኣቶ ሓሰበላ፣ ኣብ ምክልኻል ገበናትን በደላትን ድማ ምስ ፖሊስ ዝገብርዎ ምትሕብባር ከዕዝዙ ተላብዩ። ሓላፊ ምክልኻል ገበን ኣቶ ዮናስ ኣስገዶም ብወገኑ፣ መንእሰያት ብሓፈሻ ተምሃሮ ድማ ብቐንዱ ካብ ወልፍታት ርሒቖም ኣብ ትምህርቶም ብሉጻትን ተወዳደርትን ብምዃን ንካልኦት ኣብነት ክኾኑ ክጽዕሩ ኣረዲኡ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ዓረዛ መምህር ተስፋሂወት ወልደጊዮርጊስ ብወገኑ፣ ደረጃ ንቕሓትን ኣፍልጦን ተምሃሮ ኣብ ሕግታት ቤት ትምህርትን ክብርታት ሕብረተሰብን ዘተኮረ መግለጺ ሂቡ። ኣቐዲሙ ተመሳሳሊ ኣስተምህሮ ንነበርቲ ዓድታት ገዛ ድንጉር፣ ደግሞሜትን ዓዲ ጉረቶን ተዋሂቡ ምንባሩ ዝፍለጥ እዩ። ኣብ ጊኒ ኣብ መንጎ ሰልፈኛታትን ኣባላት ፖሊስን ብዝተወልዐ ግጭት ብውሕዱ 10 ሰባት ከም ዝተቐትሉ ተፈሊጡ። ኣብቲ ብ22 መጋቢት ንምትዕርራይ ቅዋም ብዝምልከት ረፈረንደም ኣብ ዝካየደሉ ዝነበረ እዋን ዝተወልዐ ናዕቢ ሓያሎ ካልኦት ከም ዝቖሰሉን ብተወሳኺ ተገሊጹ። ፕረዚደንት እታ ሃገር ኣልፋ ኮንደ ዕላማ እቲ ምትዕርራይ ቅዋም ኣብ ምዕሩይነት ጾታን ካልእ ማሕበራዊ ጉዳያትን ምምሕያሽ ንምግባር ምዃኑ እዩ ዝሕብር ዘሎ። ይኹን እምበር፣ እቲ ውጥን ፕረዚደንት ኮንደ ሳልሳይ ግዜ ኣብ ፕረዚደንታዊ ምርጫ ንምስታፍ ዕድል ዝህብ ምዃኑ እዮም ሰልፈኛታት ዝወቕሱ። ወዲ 82 ዓመት ፕረዚደንት ኣልፋ ኮንደ ኣብ 2010 ናብ ስልጣን ከም ዝመጸ ዝፍለጥ እዩ። ኣብ ኮሎምቢያ ምስ ለበዳ ቫይረስ ኮሮና ተታሒዙ ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 23 ሰባት ተቐቲሎም። እቲ ናዕቢ ኣብቲ ቤት ማእሰርቲ ነቲ ሕማም ንምግታእ ዘኽእል ጽሬት ከም ዘየለ ዝወቐሱ እሱራት ኣብ ነንሕድሕዶም ከምኡውን ምስ ኣባላት ጸጥታ ድሕሪ ምግጫዎም እዩ ተወሊዑ። ብሰንኪ እቲ ተርእዮ ልዕሊ 80 ከም ዝቖሰሉ ዝሓበሩ ሰብ መዚ ጸጥታ ኮሎምቢያ፣ ኣብቲ ኣብ ከተማ ቦጎታ ኣብ ዝርከብ ቤት ማእሰርቲ ዝጸንሐ ጸጥታዊ ሓለዋ ከሪሩ ከም ዘሎ ብተወሳኺ ተፈሊጡ። ኣብቲ ኣጋጣሚ ዘምለጡ እሱራት ከም ዘይነበሩ እቶም ሰብ መዚ ጸጥታ ብተወሳኺ ሓቢሮም። ኣብ ኮሎምቢያ ኣብ ኣብያተ ማእሰርቲ ብዘጋጥም ናዕቢ ሓያሎ እሱራት ከም ዝቕተሉን ከም ዝሃድሙን ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ከተማ ናቕፋ ዝተዋደደ ፕሮጀክት ጽሩይ ዝስተ ማይ ተመሪቑ። 19 ኣዴታት ንኡስ ዞባ ሓልሓል ኣብ ማትሪክ ተሳቲፈን። ኣብ ዓረዛ ኣፍልጦ መንእሰያት ተምሃሮ ኣብ ሕጊ ክብ ንምባል ኣስተምህሮ ተዋሂቡ። ኣብ ጊኒ ብዝተወልዐ ግጭት ብውሕዱ 10 ሰባት ተቐቲሎም። ኣብ ኮሎምቢያ ኣብ ቤት ማእሰርቲ ብዝተኸስተ ናዕቢ ብውሕዱ 23 ሰባት ሞይቶም ተባሂሉ። ዜና በዚ ይፍጸም።